መርሓባ ክቡራት ተዓዘብቲ፣ ከመይ ቀኒኹም? ሎሚ ፍልይ ዝበሉ ኣጋይሽ ኢና ዓዲምናልኩም ዘለና ኣብ መደብ ድባብ። ኣብዚ ወርሒ እዚ መደብ ድባብ 4 ዓመታ መሊኣ ኣላ። ኣብዚ ሓድሽ ዓመት ከኣ ብተወሳኺ ምስ ኣብ ወጻኢ ማለት ኣብ ስደት ዝነብሩ ዜጋታትና ኣብ ማሕበራዊ ህይወቶም ዘተኮረ ኢሂን ምሂን ክንብል ኣተኣታቲናዮ ኣለና። እዚኣ ቦኽሪ ትሕዝቶና ምዃና እያ። ምስቶም ኣጋይሽ እምበኣር ከፋልጠኩም ክቡራት ተዓዘብቲ። ኣብ መስመር ዘለዉ ብቴሌፎን ዶክተር በረኸት ፈዳይ ሚናፖሊስ ሚነሶታ፣ ወይዘሮ ፍረወይኒ ተኸስተ ካብ ስፕሪንግፊልድ ቨርጂንያ፣ ከምኡውን ኣቶ ስዒድ ዓብደላ ካብ ስፕሪንግፊልድ ቨርጂንያ፣ ወይዘሮ ልኡል ንጉሰ ከኣ ካብ ሳንት ሉዊስ ሚዙሪ። መጀመርያ ብስምኩም ከመስግኖም ክቡራት ተዓዘብቲ፣ ኩልኹም ዕዱማት ኣጋይሽ ስለቲ ዝሃብኩምኒ ዕድል ኣዝየ እየ ዘመስግነኩም ብስም መደብ ድባብ፣ ብስም ኩሎም መሳርሕተይ። እምበኣርከስ ዶክተር በረኸት ፈዳይ ምሳኻ ዶ ክጅምር? መጀመርያ ናይ ሎሚ ዛዕባና ኣብ ስደት በተን ሃገራት ዝግበር ድጎማን ንሱ ዘምጽኦ ሳዕቤንን ማለት ዝፈጥሮ ጸገማትን ኢና ክንዛረብ። በተን ኣብ ስደት ኣብ ዝተፈላለያ ሃገራት ንስደተኛታት ሓገዝ ይግበር እንድዩ። ሓገዝ ዘይጽላእ እኳ እንተኾነ ብቐጻልን ኣብኡ ጥራሕ ምምርኳስን ናይ ስራሕ ባህሊ ወይ ናይ ስራሕ ልምዲ ከየልምስ ስክፍታታት ኣለኩም ንሰምዕ። ልክዕ ድዩ? እንታይ እዩ ኸቲ ዝግበር ሓገዝ? ዶክተር በረኸት። መጀመርታ ነዚ ተዋሂብኒ ዘሎ ዕድል ከይመስገንኩ ክሓልፍ ኣይደልን። ክብረት ይሃበለይ። የቐንየለይ። ኣስዒበ ብዛዕባ እዚ ቀሪቡ ዘሎ ሕቶ ምስ ስደት ዝተዛመደ ክቐርብ እንከሎ፣ ናብ ምንታይ ኢና ክነድህብ ንደሊ? እቲ ምስ ስደት ክበሃል ከሎ ቀንዲ እቲ ትርጉሙ ምዝንባል ማለት ምዃኑ እዩ። ምዝንባል ክንብል እንከለና ከዓኒ ካብቲ ዘለካ ክብርታት፣ መንነት፣ ቋንቋ፣ ባህሊ ኩሉ ገዲፍካ ኣብ ካልእ ባህሊ፣ ኣብ ካልእ ሃገር ምኻድ ማለት እዩ። ኣብ ከምዚ ዓይነት ኩነት ነዚ ኣብቲ ትነብረሉ ዘለኻ መሲልካ ንኽትነብር ብዙሕ ጸቕጢ ከም ዘለዎ ኩሉ ዝተሰደደ እዩ ዘስተብህለሉ። ኣነ እኳ ኣብ ምንታይ መሰድሃብኩ ነይረ፣ ኣብቲ ኣእምራዊ ጸቕጥታት ዝፈጥረሉ ነቲ ውልቀ ሰብ ከድህብ ምፈተኹ። ንሱ ድማ እንታይ እዩ፣ ምናልባት ዓው ኢልካ ዘይዝረበሉ ክኸውን ይኽእል እዩ፣ ግን ኣብቲ ሰብ ዘሕድሮ ሓደ ውሽጣዊ ጸቕጢ ኣሎ። እቲ ጸቕጢ እቲ ድማ እንታይ እዩ? ምሽቑራር ኣሎ፣ ነብሰ ምትሓት ኣሎ። ነዚ ናይ ኣእምሮ ቁስሊ ንብሎ፣ ናብቲ ክትበጽሖ ዝደለኻ ምስ በጻሕካ፣ ነቲ ዘሎ ትጽቢትን ምስቲ ክውንነትን ክራጸም እንከሎ ዝጸንሓካ ኩነት እዩ። ኣብዚ ንብዙሓት፣ መብዛሕትኡ እቲ ተሰዲዱ ዝኸይድ ሰብ ዘጓንፎ ነገራት እዩ። ዓው ኢሉ ኣይዛረብሉን ንብሎ ዘለና፣ ኣብቲ ኣተሓሳስባ ናይቲ ደስቲኔሽን ኣዲክሽን ተባሂሉ ዝፍለጥ፣ ማለት ወልፊ መዓልቦ እኳ እዩ ዝበሃል። ንክበጽሖ እየ፣ ክበጽሖ እየ ክትብል ጸኒሕካ፣ ምስ በጻሕካዮ ግን እቲ ትጽቢት ካልእ ምስ ዝኸውን ማለት እዩ። ነዚ ኣቕሪብክዮ ዘለኺ ምስ ናይ ስደት ኣብዚ ናይ ረድኤት ብዝምልከት ነዘቕረብክዮ ግን፣ ብሕልፊ ናይ ኣሜሪካ እንድሕር ክንዛረብ ኮይንና፣ መበቆሉ እንታይ እዩ፣ እንታይ ሒዙ እዩ ኸ ናበይ ዝኸይድ ዘሎ ንዝብል፣ ምናልባት ነዊሕ ሓተታ ዘድልዮ እዩ። ምስ ኣርእስትና ዘይከይድ ክኸውን ይኽእል እዩ። ግን ረድኤት ንባዕሉ ሓደ ንኣሜሪካውያን ነቲ ዝነበሮም ናይ ድኽነት ባይታ ንመናገፊ ተባሂሉ ዝቐረበ ክንሱ፣ ኣብ ዝተናውሐ መስርሕ ግን ከም ሓደ ናይ መቐየዲ ናይ ሓደ ፍሉያት ሕብረተሰብ፣ ብሕልፊ ኣብ ናይ ጸለምቲ ኣሜሪካውያን እውን ዝተራእየሉ ባይታ ስለ ዝኾነ፣ ኣብዚ ፖለቲካ ናይ ኣሜሪካ እውን ዓቢ ናይ ጎነጽ ኣርእስቲ ኮይኑ ዘሎ እዩ። ብወልፌር ወይ ከዓኒ እዚ ናይ ይቕሬታ። ሕራይ ቀጽል ድሓን። እንተ ደኣኒ ርኢናዮ ኮይና፣ እቲ መበቆሉ ነቲ ዘሎ ናይ ድኽነት መናገፊ ተባሂሉ እኳ ይተኣታቶ ደኣ እምበር፣ ኣብ ዝተናውሐ ግዜ ግን ከም ሓደ ናይ ላይፍስታይል ወይ ከኣ ናይ መነባብሮ መልክዕ እንዳሓዘ ይመጽእ ስለ ዘሎ፣ ኣብ ብዙሓት ዜጋታት ሓደ ናይ እዚ ፖቨርቲ ትራፕ ዝብልዎ ወይ ከኣ መጻወድያ ናይ ድኽነት እንዳኾነ ይመጽእ ዘሎ። ብብዙሕ መለክዒታቱ ክርእይዎ እንከለዉ፣ ምናልባት ኣካታዒ ደኣ ይኹን እምበረይ፣ ባህሊ ናይ ተጸባይነት ዘማዕበለን ካብ ውሉድ ናብ ወለዶ እውን ዝተሓላለፍ ዘሎ እዩ። ስለዚ ኣብ ኤርትራውያን ከኒ ብኸመይ ይጸልዎም ንዝብል ሕቶ እንድሕር ክንሪኦ ኮይንና፣ ሓደ ኦፍ ኮርስ እቲ ሓደ ዝሓዝናዮ ዝጨበጥናዮ ጸብጻብ ናይ ኩሉ ኤርትራዊ ከይህሉ ይኽእል እዩ። ግን ኣብ 80ታት ዝነበረን 90ታትን ዝነበረን ሕጂን ዘሎን በበይኑ እዩ ዘሎ። በዚ ናይ ዌልፌር ወይ ከኣኒ ናይ ረድኤት ሓገዝ ዝናበር ሕብረተሰብ ኣለና። እቲ ቁጽሩ ክንደይ እዩ ክንብሎ እኳ ዘጸግም እንተኾነ፣ በዚ ዝሓልፉ እውን ኣለዉ። ኣብ ገለ እዋናት ናይ መሰጋገሪ ባይታ ኮይንዎም ኣሎ። ግን እንተ ደኣኒ ከም ባህሊ ሒዝካዮ፣ እቲ ሃሲኡ ኣባኻ ጥራሕ ዘይኮነ፣ ኣብ ደቅኻ እውን ስለ ዝኾነ፣ ሓሳይ ንብሎ። እቲ ቀንዲ ናቱ፣ እንታይ እዩ እቲ ዘሰክፍ ዘሎ ዝበልክዮ ግን፣ ነቶም ዜጋታትና ኣብቲ ዝነብርዎ ሃገር ተወዳዳርነት ስለ ዘጥፍእ፣ ዕዉት ንኸይትኸውን ስለ ዝገብረካን ዝብል እምነት እዩ ዘለኒ። ሕራይ፣ የቐንየለይ ዶክተር በረኸት ፈዳይ። እስከ ወይዘሮ ፍረወይኒ ተኸስተ ኢኸ ኣብዚ ክትውስኽዮ ትደሊ ወይ ትምልእዮ ነገር ኣለኪ ዶ? እወ፣ ብመጀመርያ ንዝሃብክና ዕድል እውን መሊሰ ከመስግን ይደሊ። ኣብዚ ልዕሊ ብጻይ በረኸት ክብሎ ዝጸንሐ ቁሩብ ክውስኽ እንድሕር ኮይነ፣ ኤሪትራዊ ከም ባህሉ ክብሩ ሓደ ካብቲ ክብርታትና ሰሪሕካ ብርሃጽካ ምብላዕ እዩ። ኣብ ሓገዝ ወይ ከኣ ረድኤት ምእታው ምጽወታ፣ ጽግዕተኛ ምልማን እዩ። ስለዚ ከም ባህሊ እውን ባህሊ ናይ ኤርትራዊ ኣይኮነን። ሕጂ ኣብቲ ምጽወታ መጺእካ ክትሪኦ እንከለኻ፣ እቲ ዋላ እኳ ከምቲ ዝበልክዮ ጽጉማት ምሕጋዝ ጽቡቕ እንተኾነ፣ እቲ ሃሲኡ ክትሪኦ እንከለኻ፣ ሓደ፣ መን እዩ ቅድመ ኩነት ከተማልኦ ዘለካ፣ መንግስቲ ክበካ ሓገዝ ጽጉም ከም ዝኾንካ ከተረጋግጽ ኣለካ። ሓደ ሕጋዊ መንበሪ፣ ብኤርትራዊ ዓይኒ ክትሪኦ ከለኻ፣ ሕጋዊ መንበሪ ዘለካ ክትከውን ኣለካ። ካልኣይ፣ ስድራ ቤት ወይ ከዓ ቆልዑ ንዘለዎም ጽጉማት ስድራ ቤት፣ ስራሕ ፈቲኖም ዘይረኸቡ፣ ስራሕ ከም ዘይረኸቡ መረጋገጺ ከተምጽእ፣ ትሑት እትዋት፣ ብትሑት እትዋትካ ስድራ ቤት ክትኣሊ ኣብ ዘይትኽእለሉ፣ ወይ ከዓ ብስንክልና፣ ብሰንኪ ጥዕና ካብ ስራሕ ጠጠው ምስ ትብል እዩ። ስለዚ፣ ቅድሚ ከተማልኦ ዘለካ፣ ብቑዕ ኮንካ ምስ ተረኸብካ ንሓገዝ እዩ እቲ ናይ መንግስቲ ሓገዝ ዝወሃብ። ካልኣይ፣ ናይ መንግስቲ ሓገዝ ይበሃል ይኸውን እምበር፣ ካብ ዜጋታት ወፊሮም ዝኣትዉ ዝቑረጽ ቀረጽ እዩ እቲ ናብ ጽጉማት ዝወሃብ ሓገዝ። ስለዚ፣ ነብሲ ወከፍ እዋን ኣብ ረድኤት ዝጽበዩ ቁጽሪ ሰብ ክበዝሕ እንከሎ፣ እቲ ቀረጽ ካብ ወፊሮም ዝኣትዉ ስድራ ቤታት ይልዕል። ስለዚ፣ እታ ሃስያ ብጀካ ኣብቶም ጽግዕተኛታት ወይ ከዓ ኣብ ረድኤት ዘለዉ ሰባት ጥራሕ ዘይኮነ፣ ሃስያ ኣብቶም ወፊሮም ስድርኦም ክኣልዩ፣ ህይወቶም ክመርሑ፣ መነባብሮኦም ከመሓይሹ ዝደልዩ እውን ናይ ቀረጽ ምብዛሕ ኣብ እትዋቶም ዘምጽኦ ጉድኣት፣ ካብ ኢድካ ናብ ኣፍካ እትነብረሉ ኩነታት እዩ ዝፈጥር። ብዙሓት ዜጋታት ሰሪሖም እናኣተዉ እውን ናይ ጥዕና ኣገልግሎት ዘይረኽቡ፣ ምኽንያቱ እቲ ክፍሊት ነቲ ናይ ኢንሹራንስ ዝበሃል ናይ ጥዕና ኣዝዩ ካብ ዓቕሞም ንላዕሊ ስለ ዝኸውን። ስለዚ እቲ ሃስያ ሓደ በዚ ዓይኒ እዚ ክንሪኦ ንኽእል ንኸውን። እቲ ካልኣይ ሃሲኡ ድማ ኣብ ምልማስ ዓቕሚ ሰብ እዩ ማለት እዩ። ዋላ ሕጂ እውን እንተኾነ ኣብዚ ምናልባት እቲ ናይ ረድኤት ዝወሃብ ኣብ ውሽጢ ኣሜሪካ ኣብዘን ዘለዋ ክፍላተ ሃገራት ወይ ከዓ ስቴትስ፣ ካብ ስቴት ናብ ስቴት ይፈላለዩ እቲ ሕግታቱ። ኣብ ገደን ናብ ገለን ከተማልኦ ዘለካን ክጎድልን ክበዝሕን ይኽእል ይኸውን። ምናልባት ሕጂ እውን ዘተኣታትውዎ ዘለዉ ምስ ምብዛሕ ስደተኛታት፣ ስራሕ ከም ዝደለኻ፣ ስራሕ ደሊኻ ዝቖጽረካ ከም ዝሰኣንካ መረጋገጺ ከተምጽእ፣ ኣብ ኮሚኒቲኻ ወይ ከዓኒ ኣብ እትነብረሉ ከባቢ ትህቦ ኣገልግሎት ኣሎ ዶ ኢልካ ምሕታት፣ ናይ ስራሕ ልምምዳት ወዘተ ዝመጽእ ሕቶታት ኣሎ። ስለዚ ምስቲ ምልማስ ዓቕሚ ሰብ እቲ እትነብረሉ ወይ ከዓ ከም ሓገዝ ዝወሃበካ ናይ ጽጉማት ገዛውቲ ኣብኡ ዝኣትዉ ሰባት ኣብ ስራሕ ኣብ ዘይውዕልሉ ዘጥርይዎ ሕማቕ ባህርያት ናይ ልምድታት ዝተፈላለዩ ኣብ ሕብረተሰብ ቅቡላት ዘይኮኑ ልምድታት ምስ ሕማቕ ልምድታት ነዞም ድሌታትካ ንኸተማልእ እቲ ዝወሃበካ ገንዘብ እውን ካብ ኣፍካ ናብ ኢድካ ኣዝዩ ኣዝዩ ውሑድ ስለ ዝኾነ ናብ ዘይተደለየ ገመናት የሰጋግር። እቲ ገመናት ምፍጻም ከዓ ኣብ ዘይተደለየ ኣብ ቤት ማእሰርቲ ዝኣተዉ ብቁጽሪ ኤርትራውያን በሎም ዋላ ካልኦት ዜጋታት ኣዝዮም ብዙሓት እዮም። ስለዚ እቶም ብመንጽሩ ከዓኒ እቶም እትዕብዮም ቆልዑት ኣብ ከምዚ ሃዋህው ኣብ ከምዚ ከባቢ ዝዓብዩ ቆልዑት ድማ ናይ ግድን እዩ እቲ ከባቢ ዝዓብዩ ዘለዉ ቆልዑት ክጸልዎም፣ ኣብ ቤት ትምህርቲ እቲ ከባቢ ዘሎ ቤት ትምህርትታት ከዓኒ ልክዕ ምስ መነባብሮ ናይቲ ሰብ እዩ። ስለዚ እቲ ቤት ትምህርትታት እውን ብቑዕ ኣይኮነን፣ ኣዝዩ ሓደገኛ እዩ። ቆልዑትካ ክመሃሩ ከይዶም ካብቲ ጽቡቕ ሕማቕ ተማሂሮም ዝመጹሉ ከባቢ እዩ። ምስኡ ዘጥርይዎ ሕማቕ ባህሪን ጠባይን ኣሎ። ስለዚ ብኸምዚ ስለ ዝኸይድ እታ ስድራ ቤት ናብ ሕማቕ ነገራት እናምርሐት፣ ናብ ዘይተደልየ ነገራት እናምርሐት፣ ናብ ሓደጋ ዝተቓልዐ ስድራ ቤት እያ ትኸውን እሞ፣ እቲ ሃሲኡ ዘርዚርካ ክትውድኦ ዝከኣል ኣይኮነን። በዛ ዘላትኒ ዕድል ግን ከምዚ ገይረ ክገልጾ ፍትን። ሕራይ፣ ሕራይ ወይዘሮ ፍረወይኒ የቐንየለይ። ናብ ኣቶ ስዒድ ዓብደላ ክሰግር። ኣቶ ስዒድ፣ እስኪ ምዚ ናይ ስራሕ ክብርታት ኣብ ሃገርና ወይዘሮ ፍረወይኒ እውን ተንኪፋቶ፣ ከምኡና ቅድም ኣቢሉ ዶክተር በረኸት ፈዳይ ተንኪፍዎ ዝነበረ፣ እስኻ ብወገንካ እስኪ እንታይ ክትብል ትደሊ? ሃሎ፣ ትሰምዕኒ ኣለኺ? እወ፣ ሰማዕካ ኣለኹ፣ ቀጽል። እወ፣ ሕጂ ኣነ እኳ ኩሉ ገሊጾሞ እዮም፣ ግን ንእሽተይ ነገር ክውስኸሉ እንተኾይነ፣ እዚ ዝበሃል ዘሎ ናይ ትሑት ኣታውታት ዘለዎም ሰባት ዝወሃብ ሓገዝ ገለ ዝበሃል፣ መጀመርያ ነገር ከምቲ ዝበለቶ ፍረወይኒ ብርቱዕ ምቁጽጻራት ኣለዎ። እቶም ነዚ ነገር እዚ ዝወስዱ ሰባት እውን ኣታውታቶም ክኻዕብቱ፣ ካልእ ስራሕ ከናድዩ፣ ስራሕ ውሕስነት ስለ ዘይቦም፣ እቲ ዝቆጻጸር ኣካል ከኣ ኣታውታቶም ክዓቢ ከሎ ብኡ መጠን እዚ እንዲኻ ቀይብካ፣ እዚ ክንድዚ ዝኣክል ኣታዊ ካበይ ኣምጺኻ ገለ ዝብል ምቁጽጻር ስለ ዝመጾም ኣየተባብዕን እዩ። ዝሓሸ ስራሕ ንምኻድሲ ኣየተባብዕን እዩ። ስለዚ ብጣዕሚ ብቐሊሉ ዝርከብ እውን ኣይኮነን። ደሓር ከም ዝበለቶ እቶም ከምዚ ዓይነት ዕድላት ዝረኽቡ ኣታውታት ዝረኽቡ ኣብ ሓደ ከባቢ ገለ ስለ ዝቕመጡ፣ ስለዚ እቲ ብኡ ዝነብር ሰብ ድማ ከም ዝበለቶ ምጽልላው ስለ ዘሎ ኣብ ነንሕድሕዶም እቶም ቆልዑ ስክፍታታት፣ ኩሉ ግዜ ስክፍታታት ይፈጥር እዩ እቲ ኩነታት ናይ ናብርኦም ይኹን ዋላ ናይ ኣተሓሳስብኦም ብዙሕ ሽግራት ይፈጥር እዩ። ብዓብዩ ግን ከም ዝበልኩ ዋላ ኣብ ገለገሊኡ ደረጃታት ይፈላለ እቲ ናይ ትሑት ግምት፣ ትሑት ኣታውታት ዝወሃቦም ሰባት ገሊኡ እሞ ኣብ ገዝኦም ኣትዮም ክሳብ ዝቆጻጸሮ ደረጃታት፣ ኣብኡ ደረጃ ዝበጽሕ ኩነታት ኣሎ ማለት እዩ። ስለዚ እያ ክምላእ ዝደሊ ስለ ናቶም። ሕራይ። ወይዘሮ ልኡል ንጉሰ ኸ ኣብዚ ኣሕፅር ኣቢልኪ ክትጠቕስዮ ትደሊ እንተሎ ዕድል ክህበኪ እሞ ኣብ ካልእ ሕቶና ክንሰግር። የቐንየለይ ማማ ነዚ ዕድል እዚ ዝሃብክኒ። ብወገነይ ኣብዚ ክውስኸሉ ዝደሊ ብሓፈሽኡ መብዛሕትኡ እዞም ብፆት ገሊፆሞ እዮም። ግን ኣብቲ ናይ መንእሰያት ኣተኩር ኣቢለ ክዛረበሉ ዝደሊ ነገር ኣሎ። እቲ ንደቅናን ነቶም መንእሰያትናን ዝፀሉ እዚ ነገር እዚ ሓደ ዝኾነት ስድራ ቤት እተፍርዮ ንዓኣ ዝመስል እያ ተፍሪ። እሱ ስለ ዝኾነ ከዓ እንድሕር እቲ ወላዲ ክሰርሕ ዘይተራእዩ እቲ ውላድ እውን ንዕኡ ከምኡ ዓይነት ፅልዋ ይሓድሮ ማለት እዩ። እዚ ክፀልዎ ይኽእል ማለት እዩ። ተወሳኺ እቲ ትምህርትታት ዝኸድዎ ንሳቶም ንገዛእ ርእሶም እቶም ህፃውንቲ ኣብቲ ናይ ትሑት ዘሎ ቤት ትምህርትታት ስለ ዝኸዱ ኣብኡ ዝመፁ ከዓ ብዙሕ ፅልዋታት ዘለዎ ነገር ከምቲ ዝገለፅዎ ስለ ዝኾነ ንሱ እቲ ዝዓበየ ክሳራና ናህና ማለት እዩ። ሕጂ ካብዚ ነገር እዚ ክትወፅእ እንድሕር ኮንካ ገለ ስድራ ቤት ብኸምኡ መጀመርያ ኣተኣታትዋ ናቱ እውን ኣለዎ እንድዩ። በየናይ ኢኻ ትኣቱ? መጀመርያ ምስ ኣተኻ ኣብዚ እዋን እዚ እዝን እዝን መሰጋገሪ ኢልካ ኢኻ ትኣትዎ። ግን ምስኡ ከዓ ቋንቋ ዘይምኽኣል፣ ትምህርቲ ዘይምህላው ስለ ዘሎ ንክትቅፅል ንህይወትካ ከተመዓራሪ እንድሕር ኮንካ ካብኡ ወፂኻ ክትሰርሕ ኣለካ። ካብኡ ከድካ ቋንቋ ክትመሃር ኣለካ። ብኡ እቲ መሰረታዊ ዝጅምር ማለት እዩ። እዚ መሰረት እዚ ግን ቀልጢፍካ ካብኡ እንድሕር ዘይተገላጊልካ እቲ ሳዕቤኑ ከምዚ ሕጂ ኩሎም ዝገለፅዎ እዮም ማለት እዩ። እዚ ግን ንገዛእ ርእሱ ፍታሕ ዘይብሉ ኮይኑ ኣይኮነን። መብዛሕትኡ ሰብ ሕጂ እቲ መጀመርያ ዝመፅእ ዝነበረን ሕጂ ዝመፅእ ዘሎ ህዝብን ከማን ፍልልያት ኣለዎ። መጀመርያ ዝመፅእ ዝነበረ ህዝቢ ኣፍልጦ እውን ኣይነበረን። ሕጂ ግን ኣብዚ ዝመፅእ ዘሎ ሰብ ነቲ ዝወሃቦ ብዓቐን ናይ ኣዋርሕ እዩ ዝወሃቦ ማለት እዩ። ኣብታ መፂኡ እንድሕር 3 ወርሒ እኪሉ ወይ 4 ወርሒ እኪሉ በቲ ፀሊኡ ስራሕ ደልዩ ክኣቱ ኣለዎ እዩ ዝበሃል። ሕጂ ንገዛእ ርእሶም ኣሜሪካውያን በቲ ከምኡ ዝነብሩ ዝነበሩ ኣብ ምልማን ኣሜሪካስ ለማናይ ከምዚ ሕጂ እዋን ተራእይዎ ይፈልጥን እዩ። ይትረፍ ዶ ነቲ ዝመፅእ ዘሎ ስደተኛስ ነቲ ህዝቦም እውን ክሕዝዎ ይከኣሉን ዘለዉ ብኡ ደረጃ። ስለዚ እዚ ሲ ፅልዋ ናብ መንእሰያትካ ዝሕብር እንድሕር ዘየልዩ ከዓ ናብ ምቅታልን ናብ ምስራቕን እዩ ዝኣቱ ማለት እዩ። ስለዚ እቲ ንሱ ዘምፅኦ ፅልዋታት እቲ ሰፊሕ እዩ፣ ብጣዕሚ ዘሰክፈካ እዩ። ግን እቲ ህዝብና ብምሉኡ ከምኡ ድዩ ዘሎ እንድሕር ኢልና ግን ኣይኮነን ክንብል ንኽእል ኢና። እቲ ፐርሰንቴጅ ከምቲ ዝበለቶ ፍረወይኒ ክንገልፆ ኣይንኽእል ኢና ኣብዚ እዋን እዚ እምበር። የቐንየለይ። ሕራይ፣ ሕራይ ወይዘሮ ልኡል ኣብኡ ከለኺ ናብ ዘብፅሓካ ከም ዘይብሉ ኣዝዩ ቁንጣሮ እሞ ንሱ ዘምፅኦ ኣብ ማሕበራዊ ህይወቶም ፀገማት ጠቒስኩምለይ ዳርጋ ኣርባዕቴኹም። ነቲ ብኡ ዘሎ ዕድላት ተጠቒምካ መጻኢኻ ከተውሕሲ እንታይ ኢኻ ክትገብር ዘለካ? እስኪ ልኡል ኣብኡ ከለኺ። ነዚ እዚ ዘሎ ዕድላት ተጠቒምካ እንታይ ክትጥቀም ኣለካ፣ እንታይ ክትገብር ኣለካ ንዝበሃል ሲ እቲ መሰጋገሪ ተባሂሉ ዝወሃበካ ንሱታት ንዕኡ ተጠቒምካ ቀልጢፍካ ካብቲ ነገር እቲ ወፂእካ ሰሪሕካ ክትነብር ከለኻ ንዓኻ ንውላድካ ንሕብረተሰብካ ትጠቅም ማለት እዩ። እዚ ብመጀመርያ ክኸውን ኣለዎ ማለት እዩ። ተወሳኺ እውን ገዛእ ርእሱ ካብኡ ንክትወፅእ ንእሽተይ ሓገዝ ኣቲኻ ኣብኣት እንዳተሓገዝካ ከለኻ እቲ ቀንዲ ዕላማኻ ክኸውን ዘሎ ናብ ትምህርቲ ከተተኩር ትደሊ፣ መንእሰያት ከተምህር ትደሊ። እቲ ትምህርቲ ከዓ ንገዛእ ርእሱ ብኡ ደረጃ ከዓ በቲ ናትካ ትሑታ ዝወሃበካ ብኡ ደረጃ እንዲ ዝወሃበካ ነቲ ዘሎ ግን ብዓቕምኻ ተጠቒምካ ህይወትካ ከተመሓድረሉ ትኽእል ከዓ ሓርኮትኮት ክትብል ትኽእል ኢኻ። የለን ክንብል ኣይንኽእልን ኢና። እዚ ኩሉ ህዝቢ ናብዚ ዝነብር ዘሎ ሓርኮትኮት ኢሉ ንህይወቱ ኮይኑ ብዝከኣሎ ዓቕሙ ከማን ንሃገሩን ንቤተሰቡን ዝኣሊ ዘሎ ይበዝሕ መስለኒ። ብፍላይ እቲ ቀዳማይ ስደተኛ ዝነበረ ሕጂ እውን ከምኡ ማለት እዩ። ሕጂ ሲ ነዚ ኣነ ሓንቲ ክብላ ዝደሊ ኣብቲ ናይቲ መንእሰይ ንገዛእ ርእሱ ብዝያዳ ናብ ትምህርቲ ኣተኪሩ ነቲ ዘሎ ህይወት ተጠቒሙ እዚ ግዜያዊ ከም ምዃኑ ተረዲኡስ ዘድምዕ ህይወት ንኽሰርዕ ክሕግዞ ይኽእል ይብል ማለት እዩ። ነቲ ዘሎ እንድሕር ኣብዚ ዘሎ እውን ክትጥቀመሉ ትኽእል ኢኻ። እንተ ደኣ ናይ ብሓቂ ህይወትካ ሰሪዕካ ብግቡእ እንድሕር ክትከይድ ትኽኢልካ ማለት እዩ። ሕራይ፣ ስለዚ ሕራይ። ተረፋ ከዓ እዞም ብፆት ኣለዉ። ሕራይ ወይዘሮ ልኡል፣ የቐንየለይ። ዶክተር በረኸት ፈዳይ ከ ኣብዛ ክብላ ዘፀናሕኩ ነቲ ብኡ ዘሎ ዕድላት ተጠቒምካ፣ መጻኢኻ ከተውሕስ፣ እንታይ ክግበር ኣለዎ ወይ እንታይ ኢኻ ክትገብር? ኣብ መጀመርታ፣ ኣብቲ ስርዓት ናይ ምምሕዳር ኣሜሪካ ኣብ 1996 ብቢል ክሊንተን ፕሬሲደንት እንከሎ ዝሓለፈ ሓደ ውሳነ ኣሎ። እዚ Personal Responsibility and Work Opportunity Reconciliation Act ዝበሃል። እሱ ከዓ እንታይ እዩ? እቲ መንግስቲ ነተን ስቴትስ፣ ነፍሲ ወከፍ ስቴት ዝተፈላለየ መስርሕ ስለ ዘለወን፣ ሓደ ገንዘብ ይስላዓለን እሞ፣ እዚ ገንዘብ እዚ ነፍሲ ወከፍ ንድኻ ስድራ ቤታት፣ ንክወሃብ ካብቲ ዘለዎን ናይ ድኽነት ቦታ ከዓ ናብ ናይ ስራሕ ዓለም ንኽኣትዉ ከተባብዓ ኣለዎ። እንተዘየሎ እቲ ፋንድ ኣይረኽባን እየን ዝብል ኣክት እዩ። በዚ መሰረት ብምግባር ከምዚ ሕጂ ዝግለጽ ጸንሐ ብጾትና ክገልጽዎ ጸንሑ፣ ካብ ዓመት ናብ ዓመት እቲ ናይ ዌልፌር ዝነበረ መስርሓት እንዳጎደለ ይመጽእ ስለ ዘሎ፣ እቲ ዓቐን ናይ ድኽነት ኣብ ኣሜሪካ ናብ 15.1% ወይ ከዓ ናይ 46.2 ሚልዮን ህዝቢ በፂሑ ኣሎ። ስለዚ ናብዚ ናይ ስራሕ ዓለም ኣቲኻ ክትወዳደር እንድሕር ኮይንካ ከዓኒ ሓደ እቲ ናይ ትምህርቲ ወይ ከዓ ዝኾነ ዓይነት ሙያ ምጥራይ እታ ቀዳመይቲ ምስጢር ናይ ዝኾነ ዓይነት ደሳያት እንድያ። ብዝኾነ ግን፣ እንተ ደኣ ብዛዕባ ናይ ኤርትራውያን ስደተኛታት እሞ ኣብ ከምዚ ዘለዎ ኩነታት ንዛረብ ኣለና ኮይንና፣ ሓደ እቲ ዘለናዮ ኩነት ናይዚ ሃገር እዚ ሓደ ናይ ሙያን ቴክኖሎጂን ዝሓትት ስራሓት እንዳኾነ እንድሕር መፂኡ እሞ ኣብኡ እንድሕር ዘይብልካ፣ እታ ሓንቲ ክትገብራ ዘለካ ጉልበትካ ወፊኻ ካብቲ ዝፀናሕካዮ ናይ መስርሕ ናይ ተመፅዋትነት ወፂእካ ንክትሰርሕ ክትፅዕር ከም ዘለካ ክትብገስ ኣለካ። እታ ዝለዓለት ግን ኣብ ደቅኻ ዘሎ ስምብራት እዩ። ከምቲ ዓንቲ ወይ ፍረወይኒ እውን ትገልጾ ዝነበረት፣ እቶም ቆልዑት ኣብ ናይ ረድኤት ወይ ከዓ ናይ ወልፈር ሲስተም እንድሕር ዓብዩ ኣለዉ ኮይኖም፣ እቲ ከይሰራሕካ ብቋራጭ ገንዘብ ናይ ምርካብ ባህሊ እውን ኣብቶም ቆልዑት እውን ክሰርፅ ስለ ዝኽእል፣ ኣብ ደቅኻ እቲ ናይ ስራሕ ባህሊ ከተዕብን ክትህብትን ክትፅዕር ከም ዘለካ እታ ቀዳመይቲ ናይ ወለዲ ሓላፍነት ክትኮን ኣለዋ። ስለዚ ኣብ ደቅኻ እውን ንኸይተሓላለፍ ዝነበርካዮ መስርሕ፣ ሓደ ካብቲ ክስራሓሉ ዘለዎ ኮይኑ ይስማዓኒ። ምኽንያቱ ናይ ወልፈር መስርሕ ሓደ ካብዚ ምናልባት ከይተረቑሐ ሓሊፉ ዘሎ፣ እቲ ብጸብጻብ ናይ ኣሜሪካ ናይ ሰንሱስ ዝሕብረና፣ ንደቂ ኣንስትዮ ንኣብነት ብዘይ ከይተመርዓኻ ናይ ምውላድ ባህሪ የተባብዕ ዝብል ጸብጻባት ኣሎ ምስ ሃገር። ምናልባት ሓንቲ ጓል ኣንስተይቲ እንድሕር ደኣ ቆልዑት ክልተ ሰለስተ ገይራ፣ ብኡ መጠን እውን እቲ ገንዘብ እንዳመጸ ስለ ዝኸይድ፣ ካብኡ ጥራሕ ሓገዝ እንዳረኸበት ናይ ምኻድ ስለ ዘሎ፣ ከይተመርዓኻ ናይ ምውላዳት ዘሎ ሓደ ተርእዮ ኣብዚ ሃገር እዚ ብሕልፊ ንጸለምቲ ኣሜሪካውያን ሃሳይ ኮይኑ ዘሎ ስምብራት ስለ ዘለዎ፣ ናብ ከምዚ ዓይነት ንኸይትኣቱ እታ ስድራ ቤት ሓደ ሓያል ዝኾነ ጎስጓስ ከተካይድ ክትክእል ኣለዋ። እቲ ካልእ ናይ ፍትሕ ጉዳያት እዩ። ንፍትሕ የተባብዕ እዩ ዝብል ጸብጻባት እዩ ዘለዎም ኣሜሪካውያን፣ ብሕልፊ ኣብዚ ናይ ወልፌር ሲስተም እንድሕር ርኢናዮ ኮይንና። ምኽንያቱ፣ ብዝኾነ መልክዕ ብመንግስቲ ተጠዊርካ እውን እቲ ሓደ ኣካል ቆልዑት ዘዕቢ ዘላ ብሕልፊ ኣደ፣ ምኽንያቱ እሳ ስለ ትውጻእ፣ ነዚ ነገራት እዚ ቀሊል ይገብሮ። ኣብ ክንዲ ነቲ ክብረት ዘለዎ ሓዳር ተጸሚምካ ድዩ መስዋእቲ ከፊልካ ድዩ ክትዕቅቦ ዝግብኣካ፣ ብቐሊሉ ንኽትፋታሕ እውን ምኽንያቱ እቲ ሓገዝ ስለ ዘሎ ንዝብልን እዩ። ስለዚ ናብዚ ንኸይንኣቱ እውን እቲ ሓደ ጎስጓሳት ክግበር ዘለዎ፣ ብርእስኻ ተመሓዲርካ፣ ሰሪሕካ፣ ጉልበትካ ከፊልካ እትነብረሉ ባይታ ናይ ምፍጣር እታ ቀንዲ ክትከውን ዘለዋ እያ። ዝተረፈ ግን ሞያ ምጥራይ ኣብዚ ሃገር እቲ ኮርስ፣ እቲ ትምህርቲ እውን ንባዕሉ ሓያል ወጻኢታት ዝሓትት እንዳኾነ እዩ ዝመጽእ ዘሎ እምበር፣ ንኣሽቱ ቴክኒካል ዝኾነ ስራሓት፣ ጽባሕ ንግሆ ከስርሓካ ዝኽእል ሙያታት ትምህርቲ ቀሲምካ እውን ኣብቲ ተወዳዳሪ ዝኾነ ብሕልፊ ዝጸፋር ናይ ኣሜሪካ ተወዳዳሪ ዓለም ንኽትኣቱ፣ ከይደቀስካ ክትሓድር ኣለካ ዝብል እምነት እዩ ዘለኒ። ሕራይ ዶክተር በረኸት የቐንየለይ። ኣብ ካልእ ሕቶ ክሰግር እስከ፣ ወይዘሮ ፍረወይኒ ተኸስተ፣ ካልኦት ዕዉታት በቲ ንጽበዮ ዝኸዱ ዝተዓወቱ፣ ጽቡቕ መጻኢ ዘርእዩ ኸ ኣለዉ ዶ? እወ፣ እንታይ እዩ፣ ኣብዚ ከምዚ ክጥቀስ ጸንሐ፣ ኣብ ስደት ብፍላይ ኣብዚ እንነብረሉ ዘለና ሃገር፣ ዳርጋ ኣብ ራብዓይ መስርዕ፣ ሓምሻይ መስርዕ ኢና ንስራዕ ንሕና። እቶም ቀዳሞት ጸዓዱ፣ እቶም ደቂ ሃገር ማለት እዩ፣ እቶም ጸለምቲ፣ ካብኡ ወጻእተኛታት ብርህ ዝበለ ሕብሮም፣ ኣብቲ ራብዓይ ሓምሻይ ከዓ እዞም ጸለምቲ ካብ ኣፍሪቃ ዝተሰደድና ኣብ መስርዕ ንመጽእ ማለት እዩ። ሕጂ ነዚ ኩሉ ክትብድህ እንድሕር ኮንካ፣ ክትወዳደር እንድሕር ኮንካ፣ ክትዕወት እውን እንድሕር ኮንካ፣ ኣዝዩ ከይደቀስካ ትሓድር ከቢድ ዝኾነ ዋጋ ትኸፍለሉ ማለት እዩ። ስለዚ ኣብ መወዳእታ እንታይ ኢኻ ትመጽእ? ኣብ ዝሃለኻ ሃሊኻ ለይትን መዓልትን እንድሕር ሰሪሕካ ክትዕወት ከም ትኽእል ጥራሕ ኢኻ ትፈልጥ። ምኽንያቱ ኣብ ኤርትራ ከምኡ፣ ኣብ ኣሜሪካ ከምኡ። ከይሰራሕካ ደቂስካ፣ ሓደ ተኣምር ክትረክብ ከም ዘይትኽእል እዚኣ ሓንቲ ንጽርቲ። ኣብዚ ግን ኣብቲ ራብዓይ መስርዕ ከም ምህላውና መጠን፣ ኣብ ኩሉ እቲ ብድሆታት ይገጥመና ማለት እዩ። ስለዚ ኣብ ትምህርቲ ዝተዓወቱ ምናልባት ብዓይኒ ቁጽሪ ኣወዳዲርካ ስደተኛ ኤርትራዊ ኣብ ኣሜሪካ ዘሎ ኣወዳዲርካ እቲ ቁጽሪ ክትሪኦ ከለኻ፣ ኣዝዩ ውሑድ እዩ ክኸውን ዝኽእል። ነቲኦም ተዓዊቶም እንብሎም እውን ኣዝዩ ከቢድ ዋጋ ዝኸፈሉሉ እዮም። ምኽንያቱ፣ ትምህርቲ ኣብዚ ሃገር እዚ፣ ኣዝዩ ክቡር እዩ። ኣብ ናይ ኮሌጅ ደረጃ ምስ በጻሕካ፣ ዩኒቨርሲቲ ምስ ኣተኻ፣ ንሓደ ዓመት፣ ካብ 30 ስጋዕ 50,000 ኢኻ ንሓደ ዓመት ትኸፍል፣ ንተምሃራይ ማለት እዩ። ስለዚ ወለዲ ደቆም ንኸምህሩ፣ ስጋዕ ከምኡ ወጻኢታት ሓቶም፣ ናይ ኩነታት መነባበሪኦም፣ ገዝኦም፣ ዝሸጡ፣ ኣዝዩ ብጸቢብ ዝኾነ ዕዳታት ወሲካ ማለት እዩ። ዕዳታት ንዓመታት፣ ደቅኻ ትምህርቲ ወዲኦም፣ ዝኸፍልዎ ኣብ ስራሕ ዓለም ምስ ኣተዉ ማለት እዩ። ስለዚ፣ ምናልባት ብኻልእ ክትሪኦ ከለኻ ነጻ ቤት ትምህርቲ ክትረክብ ስጋዕ ከም መንፈዓት ካብ ድላይካ ደረጃ ትበጽሓሉ ምናልባት ኣብ ኤርትራ ክህሉ ክእል ይኸውን። ኣብ ኣሜሪካ ግን፣ እቲ ዝበለጸ ተማሃራይ እውን ኣዝዩ ጸቢብ ዕድላት ናይ ስኮላርሺፕ እዩ ዘሎ። ስለዚ እቲ መብዛሕትኡ ዝተዓወተ ከፊሉ ለይትን መዓልትን ጽዒሩ፣ ትምህርቱ ዝወደ እዩ። ትምህርቲ ወዲኡ ስርሑ ምጀመረ ከዓኒ ኣብ ስራሕ ዓለም ምስ ኣተወ ከዓ፣ ነዚ ዕዳታት እዚ ንክኸፍል ኣለዎ ማለት እዩ። ነዚ ዝተማሃረሉ ብጀካ እቲ ስድርኡ ዝመልኡሉ ማለት እዩ። እዞም ዕዉታት እንብሎም፣ ብልክዕ፣ ኣለውና መንእሰያትና፣ ከምዚ ዝበልኩ ኸ ብቁፅሪ፣ ውሑዳት ይኹኑ እምበር፣ ንሳቶም ዝገብርዎ ምንቅስቃሳት፣ ኣብ ህይወቶም፣ እቲ ተወዳዳርነት እውን፣ ማዕረ ትምህርቲ ተማሂርካ ምስ ሓደ ወዲ ሃገር ብፍላይ ጻዕዳ ዝኾነ ቆርበቱ እቲ ዘለካ ስራሕ ዕድል ናይ ምርካብ ከዓኒ፣ ማዕሪ እዩ ዝኸይድ ማለት እዩ። እቲ መስርዕካ ኣብቲ ራብዓይ ደረጃ ዋላ እቲ ትምህርቲ ወዲእካ ዝለዓለ ደረጃ በፂሕካ እውን ኩሉ ግዜ፣ እቲ ዘጓንፈካ ዕድላት ናይ ስራሕ ናይ ምርካብ፣ መስርዕ ራብዓይ ኢኻ ትስራዕ ሕጂ እውን እንተኮይኑ። ስለዚ፣ ዕዉታት ኣለዉ፣ ቀጻሊ ለይትን ቀትርን፣ ሰሪሖም፣ ዝተዓወቱ፣ ካብቶም ውሑዳት ይኹኑ እምበር፣ ንሕበነሎም ማለት እዩ። ሕራይ። የቐኒየለይ ወይዘሮ ፍረወይኒ ተኸስተ። እስኪ ኣቶ ስዒድ ዓብደላ ናባኻ ክመጽእ፣ ተወዳዳሪ ክትከውን፣ ካብ ትዕዝብትኻ፣ ከመይ እዩ እቲ ሃዋህው? ከመይ ትገልጾ ብወገንካ? እንታይ መስለኪ፣ ተዛማዲ እቲ ዕዉት ንክትከውን ተዛማዲ እዩ። ከም ዝበለቶ ፍረወይኒ ውሑዳት ብትምህርቲ፣ ጽዒሮም ወይ ብዕድመ ንኣሽቱ ኮይኖም መጺኦም ኣብዚ ዓዲ ድዩ ወይ ናይ ትምህርቲ ባይታ ሃልይዎም ናይ ብሓቂ ጽዒሮም ዝተዓወቱ ኣለዉ ኤርትራውያን፣ ግን ብቁፅሪ ክትሪኦ ከለካ ኣዝዩ ውሑድ እዩ። እንታይ እዩ እዚ ዓዲ፣ ተዓዊቱ ወይ ጽቡቅ ከይዱ ክትብሎ ሲ እንታይ እዩ እቲ መዓልታዊ ህይወትካ ክትሽፍን እንድሕር ክኢልካ ሰሪሕካ ማለት እዩ። እቲ ስራሕ ብሓቂ በቲ ዝሰራሕካዮ ስራሕሲ ንኹሉ ነገር ክትሽፍኖ ዘለካ ተኽእሎ፣ ካልእ ምስቲ ንሕና ስድራ ቤትና ንምእላይ፣ ገለ ንምእላይ ንገብሮ ጻዕሪ ብጣዕሚ ጸቢብ እዩ። ዕረፍቲ ዘይህብ ስራሕ ዝሰርሑ ሰባት ኣለዉ። ክልተ ለይትን ቀትርን ዝሰርሑ ወይ ክልተ ስራሕ ዝሰርሑ ወይ ሰብኣይን ሰበይትን እንዳሰርሑ ብኸምዚ መገዲ እቲ መዓልታዊ ናብርኦም ወይ መዓልታዊ ናብራና ዝሽፍኖ ብኸምዚ መገዲ። ስለዚ እዚ እቲ ከምዚ ዓይነት ገይሩ እንድሕር ናብርኡ ሸፊኑ በቃ ዕዉት ዝኾነ ስራሕ ይሰርሕ ኣሎ ኢልካ ኢኻ ትብል። ካብኡ ንላዕሊ ግን ከምዚ ትብሎ ዝጸናሕት ፍረወይኒ ምስ ካልኦት ምስቶም ጸዓዱ ካልእ ዜጋታት ማዕረ ማዕረ ኮንካ ንክትወጽእ ሰሪሕካ ገለ ዝበሃል ነገር እዚ ዘይሕሰብ እዩ፣ ሕልሚ እዩ። ሕጂ እዚ ከቢድ መስዋእቲ ከፊልካ ግን ከቢድ መስዋእቲ ከፊልካ ደቅኻ ተምህር፣ ከቢድ መስዋእቲ ከፊልካ እስኻ ድማ ካብቲ ዝበሃል ዘሎ ናይ ዌልፈር ሽግራት ገለ ንክትወፅእ እንተዘይኮይኑ እምበር በዚ ዝስራሕ ስራሕ ኣብዚ ዘለናዮ ዝሰርሖስ ኣብ ሓደ ደረጃ ክበፅሕ ኢልካ ምሕሳብ ብናተይ ገምጋም ኣዝዩ ፀቢብ ተኽእሎታት እዩ ዘለዎ። ሕራይ ስዒድ የቐንየለይ። ዶክተር በረኸት እስከ ናባኻ ክምለስ። እስከ ሕጂ እቶም ካብ ተጸባይነት ሓራ ኮይኖም ብትምህርቲ ይኹን ብስራሕ ነብሶም ዝኸኣሉን ብኣንጻሩ ሓገዝ ዝጽበዩን ኣነጻጺርካ ኣብ ማሕበራዊ ህይወት ወይ ማሕበራዊ ህይወቶም ብኸመይ ይመርሑ? ድገምለይ እታ ሕቶ እንደገና። ሕራይ፣ እቶም ካብ ተጸባይነት ሓራ ኮይኖም ብትምህርቲ ይኹን ብስራሕ ተዓዊቶም ነብሶም ዝኸኣሉን ብኣንጻሩ እቶም ሓገዝ ዝጽበዩን ኣነጻጺርካ ማሕበራዊ ህይወቶም ከመይ ይመርሑ? ዳርጋ ክትጠቕስዎ ጸኒሕኩም እንዲኹም፣ ጽሙቕ ብዝበለ እስኪ ብኸመይ ክትገልጾ ትኽእል? እወ፣ ኣቐድም ኣቢሉ ክጥቀስ ጸኒሑ ስለ ዘሎ፣ እቲ ኣብቲ ናይ ረድኤት ዓንኬል ዝነብር ሕብረተሰብ እቲ ዘለዎ ኣታዊ ድሩት እዩ። ንሱ ድማ ካብ ኢድካ ናብ ኣፍካ እዩ። እተን ዝህቡኻ ገንዘባዊ ሓገዝ ነተን ንኣሽቱ ነገራት ንኸንቀሳቕሳኻ ዝጠቀማ እንተዘይኮይነን፣ ካብኡ ሓሊፉ ትርፍን ሕልፍን ክህልወካ ኣይክእልን እዩ። ከምኡ እውን ምግቢ እውን እንድሕር ርኢናዮ ኮይኑ ናይ ምግቢ ረድኤት እውን ይገብሩልካ እዮም። ኣብቲ ናይ ጥዕናዊ ዝበሃል እውን ሓድሓደ ናይ ሜዲካል ረድኤታት ይግበረልካ እዩ። ስለዚ ኣዝዩ ብውሱን ዝኾነ ባጀት ትኸይድ ኣለኻ ማለት እዩ። ስለዚ ናብ ድላይካ ክትተዓጻጸፈሉ ዘየኽእል መነባብሮ ህይወት እዩ ዘለካ። እቲ ከምዚ ክግለጽ ዝጸንሐ ተወዳዲሩ ብሙያ ድዩ ብትምህርቲ ድዩ ብቴክኖሎጂ መሊኹ ድዩ ኣብቲ ናይ ስራሕ ዓለም ዝኣቱ ግን እቲ ክፍሊቱ መስቲ መጠን ናይቲ ዝሰርሖ ዝያዳ ስለ ዝኾነ ኣብቲ መነባብሮኡ ዝሓሸ መነባብሮ ክገብር ኢኻ ትምስክሮ እቲ ሓቅታት ኣብ ጭብጢ ዘሎ። ኦፍኮርስ ሓደ ካብቲ ጸገማት ዘሎ ግን እንታይ እዩ? መስቲ ማእከላይ ዝኾነ መነባብሮ ንኽትነብር ተወዳዳሪ ናብራ ንኽህልወካ ብሕልፊ ቆልዑት እንድሕር ኣለኻ ኮይኖም፣ ከምቲ ክግለጽ ዝጸንሐ ሓያል ስራሕ ክሰርሕ ክትክእል ኣለካ። ክልተ ሰለስተ ስራሕ ኢና ንዛረብ ዘለና። ሰብኣይ ጥራሕ ከይኮነ ሰበይቲ፣ ኣደ እውን ምስኡ ሰብኣይን ሰበይትን ወፊሮም ዝኣትውሉ ኩነት ኢና ንዛረብ ዘለና። ኣብ ከምዚ ዓይነት ኩነት ምናልባት እተን ትረኽበን ገንዘብ ክህልዋ ክእላ ክኾና፣ ግን ብኣንጻሩ ኣብቶም ደቅኻ ተሕድሮ ዘለኻ ተነጻልነት ድማ ኣለዎ። ቆልዓ እንድሕር ደኣ ኣቦን ኣደን እንዳተበራረዩ ክልተ ስራሕ ሰለስተ ስራሕ ዝሰርሑ ኣለዉ ኮይኖም፣ ናይቶም ቆልዑት ወለዲ እተን ቴሌቪዥን ይኾና ኣለዋ ማለት እዩ። ምኽንያቱ እቶም ቆልዑት መስተን ቴሌቪዥን ጥራሕ እዮም ኮፍ ክብሉ፣ ናብኡ ዝርእይዎ ባህልን ሳያትን ኩሉ ነቶም ቆልዑት ጽልዋታት ክሕድር ስለ ዝኽእል፣ ነቲ ንስኻ ደፋ ኢልካ መነባብሮ ደቅኻ ንምምሕያሽ ኢልካ ትሰርሖ ዘለኻ፣ ትሕልፎ ዘለኻ ጉልበትን ግዜን ተመሊሱ በቲ እውን ይወቕዓካ እዩ። ምኽንያቱ ኣብ ደቅኻ ዘለካ ሃንደበትነት ማለት ግዜኻ ኣጥፊእካ ንዓኣቶም ንኽትኩስኩሶም ዘሎ ኣቓልቦ ኣዝዩ እንዳጸበበ ስለ ዝመጽእ፣ በቲ ገንዘብ ጌርካ ነቶም ቆልዑት ክትኣሊ እንተኸኣልካ፣ በቲ ሓደ ወገን ከኣ ኣብቲ ማሕበራዊ ህይወት ናይቶም ደቅኻ ከኣኒ ሃስያ ትፈጥር ኣለኻ ማለት እዩ። እዚ ሕጂ ብብዙሕ ዝረአ እዩ። ኣብ ከምዚ ዓይነት ኩነት ኣብ መንጎ እቶም ወለድን ኣብ መንጎ እቶም ቆልዑትን ሓደ ሓደ ጋግ ይፍጠር ማለት እዩ። በቲ ኣንተወይ ብዛዕባ እቶም ኣብ ወልፌር ዘለዉ ናቱ ዘሎ ዕንቅፋታት ክንርኢ ጸኒሕና ኢና። ሕጂ እውን እዞም ሰሪሖም መነባብሮኦም ዘካይዱ እውን ስራሕ ክብረት ኣለዎ። ህዝብና ከዓኒ ጽዩፍ ኣይኮነን። ኣብ ዝኾነ ዓይነት ስራሕ ሰሪሑ ናይ ግዜ ጉዳይ ብዘየገድስ ለይትን መዓልትን እንዳሰርሐ ጻሕተርተር ኢሉ ብጽፍሩ ዝነብር ህዝቢ እኳ እንተኾነ፣ ኣብ መስቲ ኣብ ደቁ ይኹን ኣብቲ ናብርኡ ዘሕድረሉ ሃስያን ስምብራትን ድማ ኣዝዩ ከቢድ ሳዕቤን ስለ ዘለዎ፣ እዚ እውን ከም ሓደ ጸገም ናይቲ ኣብ ስደት